ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ጽቡቕ ክትህልዉ ተስፋ እገብር። ሕጂ ሒዘልኩም መጽየ ዘለኹ ደቂ ነጋውስ ብዙሕ ይመስል ከም ቀደሙ፣ ግን ብዙሕ ኣይኮነን። ቁርጽርጽ ከብሎ እየ። ሕጂ ሒዘልኩም መጽየ ዘለኹ መንፈሳዊ፣ ስፒሪቹዋል። ኣነ ኩሉ ግዜ ድብለኩም ኣነ ስፒሪቹዋል እየ። ብዙሕ ኣብ ናይ ሃይማኖት፣ ኣብ ናይ ገለ ምሳይ ኣይሰጥምን እዩ። ስፒሪቹዋል ወይ መንፈሳዊ ግን ይሰጥም እዩ። ሓደ ሓደ ሰባት ግን ኣብ ሃይማኖት ኮይነን ወይ ኮይኖም ንሕና መንፈሳውያን ኢና፣ መንፈስ ዝብሉ ነገር ኣሎ። መንፈሳዊ ግን ኣብዚ ንእሽተይ ክገልጾ ክብል እየ። ምኽንያቱ መንፈሳዊ ናይ ሓደ ጉርቦ ከም ዘይኮነ፣ እንታይ እዩ መንፈሳዊ ንእሽተይ ክዛረብ እየ። ብዙሕ እኳ ክብል ኣይደልን እየ፣ ክደፋፍኣኩም ኣይደልን እየ፣ ግን በቲ ዝከኣለኒ መጠን ክዛረብ ክፍትን እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ መንፈሳዊ ማለት ዝስምዓካ ነገር ኣብ ውሽጥኻ፣ ስምዒት ወይ ከዓኒ እምነት ተረጋግጸሉ እዩ። ኦኬ፣ ኣብ ውሽጥኻ ዝስምዓካ ነገር። ሕጂ ንኣብነት ሃይማኖት ክበሃል ከሎ፣ ሃይማኖት መንገዲ ኣሎ፣ ሕጊ ኣሎ። ካብቲ ሕጊ ከይትወጽእ ምስ ከማኻ ዝኣመሰሉ ዓይነት ጉርቦ ተመሳሲልካ ምንባር፣ ግን ነቶም ካልኦት ከዓኒ ምንጻል እዩ። ምኽንያቱ ወይ ኣባና ምጹ ወይ ከዓኒ እዩ፣ ከምኡ እዩ። ንኽንደይ ሓድሽ ኣይኮነን እዚ ሃይማኖት፣ ዝኾነ ሃይማኖት ከምኡ እዩ። ከምኡ እንዳቀተላ እንዳበላ ዝመጻ እየን። ሽግር ኣይኮነን ንዓታተን ከምኡ ስለ ዝምእምአን። ኣነ ኢለኩም እየ፣ ሃይማኖት መንግስቲ እዩ። ሕጂ ስፒሪቹዋል ግን እቲ ኩሉ ኣብ ደገ ዘሎ፣ ዋላ ኣኒማሉ፣ ዋላ እንስሳኡ፣ ዋላ ሃይማኖቱ፣ ዋላ ገለ ናተይ እዩ። ኦኬ፣ ግን ክስዕቦ የብለይን። ኣነ ጌና ኣይዓገብኩን። እዚኦም ሃይማኖታውያን ዓጊቦም ኣለዉ። ስለተፈጠሩ ፈጣሪ ኣሎ ኢሎም ጠጠው ኣቢሎም ኣለዉ። ኣነ ግን ከም ስፒሪቹዋል ወይ ከዓ እቶም ካልኦት ግን ገለ ነገር ሲ ኣሎ ክፈልጦ ዘለኒ ኢሉ ዝኹዕት፣ ዝፍሕትር፣ ሪሰርች ዝገብር ማለት እዩ። ስፒሪቹዋሊ ማለት ኣማኒ ኣይኮነን፣ ክፈልጥ ፋሕተርተር ዝብል ሲከር እዩ። ኦኬ፣ ብሊቨር ኣይኮነን፣ ሲከር ብእንግሊሽ ትቐልል፣ ግን ኣማኒ ኣይኮነን፣ ጠያቂ እዩ። ኦኬ፣ ብሕጽር ዝበለት እዚ ካልእ ናንሰንስ ዝብሎ ናብኣ እያ ማለት እዩ። ኦኬ፣ ግን ዝያዳ ክገልጾ እየ ማእታን ክርድኣና። ኦኬ፣ ገለ ካባና ዝዓበየ ሰብ ዘይኮነ፣ ካብ ሰብ ዝበለጸ፣ ገለ ካባና ዝዓበየ ሰብ ዘይኮነ ካብ ሰብ ዝበለጸ ኣነ ነገር ኣሎ። ኦኬ፣ ምኽንያቱ እሱ ክፈልጥዎ እንታይ እዩ ኣበይ ኣሎ እዩ እቲ ናይ ስፒሪቹዋል መንገዲ ማለት እዩ። እዚ ድማ ምስ ኩሉ ዘራኽበና፣ እዚ ድማ ምስ ኩሉ ዘራኽበና ብሉጽ። ኣነ ክስታናየ፣ ኣነ ኣስላማየ፣ ኣነ ቡዲዝም እየ፣ ኣነ ጁሽ እየ ኢሉ ደይፈላሊ፣ ናተይ ጥራሕ፣ ናተይ ግርቦ፣ ናተይ ግርቦ ዘይብል እዩ። ኮምፕሊትሊ ሰማይን ምድርን እዩ ምስ ሃይማኖታዊ። ስፒሪቹዋል ኣብ ብዙሕ ነገራት ኣብ ነብሶም ስለ ዝቐርቡ ኣብ ብዙሕ ነገራት ምስ ብዙሕ ነገራት ከዓ ኮኔክት ይገብሩ እዮም። ኦኬ፣ ብሉጻት ፍጥረት እስኪ፣ ኩሉ ዘራኽበና ብሉጽ ፍጥረት እዩ። ኣብ ገዛና ዝመስለና፣ ኣብ ገዛና ዝመስለና። ኤኒወይ፣ ዘራኽበና ብሉጽ ፍጥረት እዩ። ሕጂ ብሉጽ ፍጥረት ኢለ ኣነ እምበረ ዘይወልድ ዘይውለድ ገለ ነገር ኣብ ውሽጥናስ ኣሎ ንዓና ኮንዳክት ዝገብረና። ኦኬ፣ ከማን ኣብ ናይ ሃይማኖት ምስልምና ከማን ደቂ ነጋውስ ይብሉ እዮም ዘይወልድ ዘይውለድ። ኣነ ብዙሕ ኳሊቲ ኣሎ ኣብ ኩሉ ሃይማኖታት ኣሎ ኬፍ ኬፍ ዝህበኒ። ኦኬ፣ ሓንቲ እዚኣ ለም የልድ ለም የውልድ ትብል ኣብ ናይ ምስልምና ሃይማኖት ዘላ ኣነ ኬፍ ትህበኒ። ምኽንያቱ እቲ ብርሃን ኣብ ውሽጥና ዘሎ ፈጣሪ ዝሃበና ንሱ ናብ ነብስኻ ምቕራብ እንድዩ፣ እሱ እዩ ክንረኽቦ ዘለና። ከመይ ኢና ጌርና ንረኽቦ? ኦኬ፣ እዚኣ ሓንቲ ላ ማለት እዩ። ግን ኣብ ናይ ካልእ ሃይማኖት ግን ኣብ ሄቨን ኣሎ፣ ደገ ካባኻ ውሽጢ ኣብ ደገ ነቢሩ፣ ተወሊዱ ገለ ዝበሃል ነገር እዩ። እዚ ምሳይ ኣይሰጠመን። ምኽንያቱ ኣነ ናይ ቀደም ሰብ እየ። ከመይ ገይሩ ናይ 2000 ዓመት ንዓይ እዚ ንዓይ እዩ፣ ንዓኻትኩም ማለት ኣይኮነን። ንዓይ ግን ኣየዕገበንን። ኦኬ፣ ስለዚ ኣነ ኩሉ ግዜ ሲከር ነይረ፣ በፂሐ እየ። ድሕን ደሊኻ ተተምነዩ ድብል ፈጣሪ ትረኽባ ኢኻ። ኦኬ፣ መንፈሳዊ ማለት ምፍላጥ ህይወትና ድማ ዓቢ ታራ ከም ዘለዎ። ኦኬ፣ መንፈሳዊ ማለት ክትፈልጥ፣ ክትኣምን ዘይኮነ ክትፈልጥ። ኢድ ከም ዘለና ኣነ ኣይኣምንን እየ፣ ይፈልጥ እየ። ምፍላጥ፣ ኦኬ፣ ህይወትና ከዓኒ ዓቢ ታራ ከም ዘሎ፣ ኣብዚ ኡሲላ ከም ዘይተወለደት፣ ንዓቢ ነገር፣ ንዝዓበየ፣ ንግሬተስት ቲንግስ ከም ዝመጸት፣ እዛ ፍጥረት፣ እዛ ነብሰይ፣ እዛ ህይወተይሲ ንኽትወልድ፣ ንኽትውለድ፣ ንኽትበልዕ፣ ንኽትዋጋእ፣ ንገለ ዘይኮነቲ፣ ካብኡ ዝዓበየ ነገር ከም ዝመጸት ይፈልጥ። ኦኬ፣ እሱ ድማ ናብ ካልእ ዳይሜንሽን ምኻድ እዩ። እዚ ሓደ ዳይሜንሽን እዩ፣ ሃየር ዳይሜንሽን፣ ሃየር ዳይሜንሽን ኦፍ ኮንሽስነስ፣ ናይ ኣተሓሳስባ ዝለዓለ፣ ዝጸፈፈ፣ ኦኬ፣ ናይ ምንባር ንቕድሚት ከኣ ንዝለዓለ ንኽትከውን እያ መጽያ። ኦኬ፣ እሱ እዩ ናይ ስፒሪቹዋል መንገዲ፣ እሱ እዮም ከኣ ዝረኽቡ። ብዙሓት ኣብኡ ደጥፍኡ ግዜ ኣለዉ፣ ኣይረኽቡን። ፎር ዋትኤቨር ሪዝን ገለ ገለ ሰባት ግን ቁሩብ ግዜ ድሕን ኣብኡ ቅሩብ ተኢሎምሲ እትው ይብሉ ብውሽጦም። ብዝኾነ ከም ዘለዎ ኡስ ኢሉ ከም ዘይፈጠረና ፈጣሪና ምኽንያት ኣለዎ። እንተፈጠርናሉ ምኽንያት ኣለዎ። ኡስ ኢሉ ፈጣሪ ኣይፈጠረናን። ካብ ምብላዕ፣ ካብ ምውላድ ንላዕሊ። ኦኬ፣ ፈጣሪ ንዓና ክፈጥረና ከሎ ካብ ምብላዕ፣ ካብ ምስታይ ጥራሕ ዝበለጸ ነገር ኣሎ። ኦኬ፣ እዚኣ ፀሓይሲ ኬፍ ኣለዋ፣ ገፀይ ታርመኒ ኣላ። ዝበለጸ ኣሎ። እሲና ዝመጻና ነዚ ንእሽተይ ነገር ጥራሕ ኣይኮናን ማለት እዩ። ነብስና ምፍላጥ ካብ ካልእ፣ እስኪ ነብስና ምፍላጥ ኣብ ካልእ ራም ማለት እዩ። ራም ምኻድ፣ ከምኡ እውን ንኻልኦት ምምሃር፣ ምምራሕ። ኦኬ፣ መምጽኢና ነብስና ፈሊጥና ኣብ ካልእ ዳይሜንሽን ከም ዝኽብለኩም ጸናሕኩ ንምኻድ፣ ነቶም ሰባት ኣብ ከባቢና ዘለዉ ንምዕባይ፣ ንዓለም ሓፍ ምባል። ኦኬ፣ ስፒሪቹዋሊ እሱ ኢልካ ኣይኮነን። ዲፕ እዩ፣ ብዙሕ ዓይነት ፍልጠት ኣለዎ፣ ብዙሕ ነገር ክትቅይር ትኽእል ኢኻ። ሓይሊ ኣሎ ፈጣሪ ዝሃበካ፣ ድሕን እቲ ኣፍ ደገ፣ እቲ ውሽጢ፣ እቲ ኣፍ ደገ ተኸፊቱልካ ኣቲኻ ብዙሕ ነገር ማኒፌስት ክትገብር ትኽእል ኢኻ። ግን ብዙሕ ሰባት ኣይገብሩን እዮም፣ ምኽንያቱ ትርጉም የብሉን። ንስኻ ሰብ ባዕሉ ንነብሱ ክገብር ኣለዎ። ምኽንያቱ ፈጣሪ በብሓደ ዋን ቱ ዋን እዩ ዝፈልጠና። ሰብ ባዕሉ ሰብ ክፈልጥ ክኽእል ኣለዎ። ኦኬ፣ ምምጻእና ምኽንያት ኣለዎ። ምምጻእና ምኽንያት ኣለና። ንዓና ተለዊጥና ንሰብ ንዓለምን ክንልውጥ። መምጽኢና ምኽንያት ኣለዎ፣ ነብስና ተለዊጥና ንዓለም ክንልውጥ። መንፈሳዊ ማለት ፈቃር፣ መብዛሕትኦም መንፈሳውያን ብጣዕሚ ፈቃራት፣ ሃምብል፣ ምሳኪን፣ ሽኮሪናታት እዮም። ኦኬ፣ ምዃኖም ክፈልጥ ዝደሊ። ኦኬ፣ መንፈሳዊ ማለት ፈቃር፣ መንም ኮኑ ክፍለጥ ዝደሊ፣ ዘጣይቅ፣ ሞትን ሕየትን ዘጣይቅ። ኦኬ፣ መንፈሳዊ ሕጂ ኩሉ ነገር እዩ ዘጣይቅ። ካበይ መጽየ፣ ናበይ እየ ዝኸይድ፣ ሞት እንታይ እዩ፣ ሕየት እንታይ እዩ፣ ፈቃራት እዮም ዝኾኑ፣ ሃምብል፣ ክፉታት ክመሃሩ፣ እቲ ዋላ እቲ ትምህርቶም ዘለዎም፣ ዋላ እቲ ፍልጠቶም ዘለዎም ከማኒ፣ ዋላ ሓንቲ ንዓታቶም ዓቢ ነገር ከም ዘይኮነ፣ ኩሉ ሰብ እሱ ኣለዎ ጥራሕ ስለ ደየላለይዎ ኢሎም ስለ ድሓስቡ፣ ዋላ ሓንቲ ሾው ኦፍ የላ፣ ዋላ ኢጎ የላ፣ ዋላ ሓንቲ የብሎምን፣ የብሎምን። ኢንፋክት ካብቶም ዘይፈልጡ ንታሕቲ ኢኻ ትሪኦም። መብዛሕትኦም መሳኪን ሲምፕል ላይፍ እዮም ዝነብሩ። እዚ እዩ ናይ መንፈሳዊ፣ ብዙሕ ሰማይን ምድርን እዩ ምስ ሃይማኖት። መን እዮም፣ ንምንታይ ኣብዚ መጺኦም ዝብል እዩ መንፈሳዊ መንገዲ ዝኽተሉ። ኩሉ ካብ ውሽጦም እዩ። ኩሉ ካብ ውሽጦም እዩ። ካብ መጽሓፍ ቅዱስ ኣይኮነ። ኦኬ፣ ብዙሓት መጽሓፋት ኣለዉ። ካብ መጽሓፍ ቅዱስ ንላዕሊ ፍልጠት ዘለዎም መጻሕፍቲ ኣለዉ ኣብ ዓለም። ኦኬ፣ ሕጂ መብዛሕትኡ መንፈሳውያን ኣብኡታት እዮም ዝኸዱ። ካብ ኣብ ምሕጻር ኣብ ሓደ ቦታ፣ ኣብ ሓደ ቦታ ምሕጻር ግን ኣብ ርእሲኡ ድማ ናይ መጽሓፍ ቅዱስ ኖለጅ ኣለዎም፣ ናይ ቁርኣን ኖለጅ ኣለዎም፣ ናይ ተራ ኖለጅ ኣለዎም። ምኽንያቱ ድሕን ኣብቲ ቦታ በጺሕካ ኩሉ ይረኣየካ እዩ፣ ኩሉ ሓደ እዩ። ጥራሕ በበይኑ ዓይነታት ስለ ሓደ እዩ። ብሕልፊ እተን ኢብራሂሚክ ሪሊጅን ዝበሃላ፣ እታ ጁሽ፣ ክርስቲያኒቲ፣ ምስልም፣ እሰን ሓደ እየን። እንታይ በሃል ካልእ ከማን ሃይማኖታት፣ ካልእ ካልቸራት ኣሎ ድመጽእ ምስ ስፒሪቹዋል ነቶም መንፈሳውያን ሰባት ዘጥምሮም። ሕጂ እዚኣ ከተረጋግጹ ዘለኩም፣ እዞም መንፈሳውያን ኢና ዝብሉ ኣብ ሃይማኖት ተጠሚሮም፣ ኖ፣ ኖ፣ መንፈሳውያን ኣይኮኑን። ኖ፣ ኖ፣ ኣይኮኑን። መንፈሳውያን ፍልይ ዝበሉ እዮም። ድልየቶም እዮም ከማን ዝገብሩ። ዝፈርሖም ዘፍርሖም የብሎም። ርእሰ ተኣማምነት ኣለዎም። ከይንጋገ ኣይብሉን እዮም። ድልየቶም ተዛሪቦም፣ ድልየቶም ገይሮም ዝኸዱ ሰባት እዮም። ፍልይ ዝበሉ እዮም። ተለልዮም ኢኻ። መንፈሳዊ ዝኾነ፣ መንፈሳዊ ዘይኮነ እንተላለዩ ኢኻ። ድልየቶም ዝዛረቡ፣ ዋላ ሓንቲ ድሕን ዝበልካ ነገር ኢልካዮም ቅጭጫ ይብሎምን እዩ። ኣታችመንት የብሎምን ምስ መሬት፣ ምስ ዋላ ሓንቲ፣ ምስ ዋላ ሓደ የብሎምን ኣታችመንት። ብጣዕሚ ብጣዕሚ ምስ ነብስኻ ምስ ቀረብካ መን ምዃንካ ኢኻ ትፈልጥ፣ ምስ መን ከም ዘለኻ ትፈልጥ። ቀሊል ነገር ኣይኮነን መንፈሳዊ ምዃን። ብዝኾነ ኦኬ፣ ካብ መዓልታዊ ሰብ ንላዕሊ ምስ ነብሶም ዝቐረቡ እዮም። ኦኬ፣ ካብ መዓልታዊ ሰብ ምስ ነብሶም ብጣዕሚ ብጣዕሚ ዝቐረቡ ሓቀኛታት እዮም። ኦኬ፣ እዚኦም መንፈሳውያን። ኦኬ፣ ሶ ኣብ ሃይማኖት ኮንካ ናተይ ሃይማኖት ይበልፅ ናትኩም፣ ኖ ኖ፣ ንዕብ ዝባ ኩኑ ከም ዝባ የሱስ ኢልኩም እባ ኣሕሚልኩም ኣሕሊመኩም ባ፣ እዚኦም መንፈሳውያን ኣይኮኑን። ብፍፁም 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 ኣበደን ክኾን ኣይክእልን እዩ፣ ኣይኮኑን። ኢንፋክት መንፈሳውያን ምስ ኣእማን ምስ ገለ ድውዕል ብዝኾነ ይብሉ። ኦኬ፣ እዚኣቶም ዝለዓለ ኣተሓሳስባ ኣለዎም። እዞም መንፈሳውያን ዝለዓለ ኣተሓሳስባ ካብቲ መዓልታዊ ዝለዓለ ኣተሓሳስባ ኣለዎም። ካብ መዓልታዊ ሰብ ዝለዓለ ሓገዝ ይሕግዙ ወይ ዝለዓለ ትምህርቲ ይህቡ እየ፣ ይሕግዙ እዮም፣ ትምህርቲ ይህቡ እዮም። ኣነ ከማ በዛ ትካለኒ መጠን ይህብ ኣለኹ። ትምህርቲ ንሰብ ይህቡ እዮም፣ ይሕግዙ እዮም፣ ብጣዕሚ ተሓጋገዙ እዮም፣ ብጣዕሚ ጥዑማት እዮም፣ ፈቃራት እዮም። ከመፆም ከሎ ከዓ ሰይጣውንቲ እዮም። እዚ ፎር ሹር። ግን መብዛሕትኡ ግዜ ስለ ዝርድኦም ናይ ሓንጎል ነገር፣ ብሓንጎል ኢና ንኸይድ። ሓንጎል ስምዒትና ፈጥሮ፣ ስምዒትና ነቲ ተግባርና ቀይሮ። ስለዚ እቲ ናይ ሓንጎል ካበይ መፂኡ ስለ ዝፈልጥዎ፣ ስለ ዝፈለጥዎ ጥራሕ እዩ። ዓቢ ነገር ኣይኮነ። ሓንቲ ነገር ድሕን ፈሊጥካያ ፈሊጥካ ኢኻ። ሕጂ ሃሁ ሃሁ ኣነ ድሕን ደይፈልጥ ነይረ ኣይፈልጣን ኣይፈልጣን እየ። ንሓደ ወዲ ወሬቨር እንግሊዛዊ ኣብ ዓዲ እንግሊዝ ስለ ዝቕመጥ ትግርኛ ፃሓፍ ድሕን ኢልካ ኣይፈልጦን እዩ። ደይፈልጦ ይኾነ። እንግሊዝ ተልካዮ ግን ይፈልጦ እዩ። ኣነ ከዓ ከምኡ፣ እቶም ስፒሪቹዋል ከዓ ከምኡ። ድሕን ፈሊጥካ ሓደ እቲ ዝቐለለ ቦታ ከዓ ክትኣትዎ ከዓኒ ኢለኩም እዩ፣ ኣብ ውሽጥኻ እዩ ብዝቐለለ፣ ካብ ኩሉ ነገር ዝቐለለ ዝቐለለ ንዓና ፈጣርኻ ዝሃበና ጥራሕ ደይ ምፍራሕ፣ ምስ ነብስኻ ምቕራብ። ሓንሳብ ሓንሳብ ሓድሽ ነገር ስለ ዝኾነ፣ ጸጥ ከዓ ስለ ዝበለ የፍርሓካ እዩ። ከምዚ ሸይጣን መጸካ፣ ሸይጣን እኮ የለን፣ ከምዚ ገለ ሕንጉጎ ወይ ገለ ክብላና ክንዓቢ፣ ከምዚ መጽካ ከምዚ ትፈርሕ ገለታት ከምኡ ኮይኑ ይስማዓካ እዩ። ግን ኣብኡ ምስ ትጸንሕ፣ ኣብኡ ምስ ትጸንሕ፣ ኣብኡ ምስ ትጸንሕ ብጣዕሚ ፍሱህ ኢኻ ትኸውን። ብዝኾነ ኣበይ በፂሐ ኣለኹ? ኦኬ፣ መንፈሳውያን ኣንነቶም ተቋፃፂ የለን ኢጎ ኣንነቶም እስኪ ተቋፃፂሮም ብትሕትና ንደቂ ሰባት ይዕብይዎም። ብጣዕሚ ብትሕትና እዮም ንደቂ ሰባት ዘዕብይዎም። ዋላ ተፀርፉ ዘበሎም እዚኦም ድብሉ፣ ምክንያቱ ናታቶም ኢጎ ስለተቋፃፀሩ። ኦኬ፣ እቲ ዝፀረፍ ዘሎ ሰብ ካበየናይ ሓንጎል ከም ዝመፀ ከዓ ስለ ኣንደርስታንዲንግ፣ ዲፕ ኣንደርስታንዲንግ ስለ ዘሎ፣ ዕሙቕ ዝበለ ፍልጠት ስለ ዘለዎም። ፅየ ትኽእል ኢኻ፣ ክትፀረፍ ትኽእል ኢኻ፣ ግን ካበይ ድመፀ እዩ? እንታይ ኢኻ ተንግስ ዘለኻ? ምክንያቱ እስኻ ብርሃን ኢኻ። ኣበይ ንምንታይ ኣብ ደይኮነ ቦታ ትኣቱ? ነብሶም ስለ ድፈትዉ፣ ነብሶም ስለ ደፍቅሩ። ሕጂ ሪሰንትሊ ሓደ ቀሺ ኢሉሲ ናይ ፕሮፓጋንዳ ናይ ቅንያቱ እኮ ከም ገለ እንድዩ ፕሮፓጋንዳ ናይ ምውጋእ ናይ ገለ ምንታይ ይገብር ነይሩ። እዚ ኣብ ሃይማኖት ደሎ እዩ፣ ሓድሽ ነገር ኣይኮነን፣ ሓድሽ ነገር ኣይኮነን። ኣብ መፅሓፍ ቅዱስ ከማን ከምኡ እዩ ድብል። ኣነ መጀመርታ ነጊረኩም እየ፣ መፅሓፍ ቅዱስ ግዜ ረኺበ መሰንበብክዎ 2010 ይመስለኒ ዋላ 2009፣ ሾክ ኮይነ። ቅተሎ፣ ቅተሎ፣ ቅረፆ። ኣነ ክዓቢ ፍልይ ዝበለ መዛሙር ፅቡቅ ፅቡቅ እንዳሰማዕኩ ይዓብየ። ግዜ ረኺበ ኮፍ ኢለ ምስ ኣበልክዎ ግን ኢለ፣ "ዋው፣ እዚ ድዩ መፅሓፍ ቅዱስ?" ብዝኾነ ግን ታሪክ ዳሕራይ ከዓኒ ሪሰርች ምስ ገበርኩ ታሪክ ናቲ ኤርያ፣ ናህና ኤርያ ታሪክ፣ ናይ ብሓቂ ታሪክና እዩ፣ ናህና ታሪክ እዩ ተሰኒዱ ዘሎ ኣብኡ ከለኹም። ኦኬ፣ እስኪ ብፍላጥ እዚኣ ፀሓይ ኣሚቓ ንገፀ በርበረ መሲሉ። ኦኬ፣ ብፍላጥን ተሰሪሕ እስኪ ይዕብይዎም ብፍልጠት። ኦኬ፣ ተሰሪሕን ንዕኦም ኣገዳሲ እዩ። ብፍላጥ ተሰሪሕ ንዕኦም ኣገዳሲ እዩ። ስርሖም ንሰብን ዓለምን ምሕዋይ እዮም። ናይ ስፒሪቹዋል ሰባት ስራሕ፣ ኦኬ፣ ነዚ ዓለም ሽፍት ክትከውን። ኦኬ፣ እዚ ናትና ታስክ እዩ ማለት እዩ። ኦኬ፣ ከመይ ጌርና ትርኢ ድሕን ኣለኹም ናፃ ትምህርቲ ኣብ ዩቲዩብ። ኦፍኮርስ መብዛሕትኦም ኤርትራውያን ኣብ ሽግር፣ ኣብ መከራ፣ ኣብ ገለ ስለ ዘለዉ ግዜና ኣብኡ ነጥፍኦ ኣለና። ኦኬ፣ ግን እዚኦም ኩሎም መምሃራን ብናፃ ድምህሩ ዘለዉ ነዚ ዓለም ሓፍ ከብልዋ እዮም። ኩሉ ሰብ፣ ኦኬ፣ 15 ደቂቕ ናብቲ ናይ ስፒሪቹዋል ከይዶም ድሕን ሰሚዖም እፈልጥ እየ ኣነ ናታትኩም ኣተሓሳስባን ስምዒትኩምን ከም ብሕልፊ ብሕልፊ ኣብ ስትረስ ኣብ ትሮማ ዘለና ኣብኡ ክንከይድ ናይ ግድን ንኸውን። ምክንያቱ ብጣዕሚ ኣገዳሲ እዩ። ንእሽተይ ነዚ ሓንጎልና ንእሽተይ ክንዕርፎ ካብቲ 1000 ንሓስብ ዝነበርና ዋላ ድሓን ናይ 9000 ወይ 5000 ሓሳብ ድሕን ሓሲብና ንዋንጎ ወይ ከዓኒ 10 ሓሳብ ድሕን ብዙሕ ኢና ንሓስብ። ብዙሕ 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 እዩ። 10 ሓሳብ ብሓደ ድሕን መፂኡ ነቲ ሓንጎል ዋላ ሓንቲ ከፍሪ ኣይክእልን እዩ። ኣየፍቲ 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 ሓንቲ ቀው ክብል ኣይክእልን። ድሕን ከድና ኣብቲ ናይ ስፒሪቹዋል ቦታታት ድሕን ከድና ግን ኦኬ ይሕግዘና እዩ። ካብቲ ናይ ምትንፋስ ድሕን ኮይኑ ኣብቲ ናይ ኦም ሻንቲ ዝብል ኣሎ፣ ናይ ጸሎት ናይ ድምፂ ጀስት ድምፂ ጽቡቅ ድምፂ ምዝ ነብሲ ጽቡቅ ዝኾነ ኣብታ ድሕን ከድና ንዓና ይሕግዘና። ንእሽተይ ካብቲ ንሓስቦሲ ንእሽተይ ይውሕደልና። እንዳወሓደ እንዳወሓደ እንዳለመና ኸይና ኣብቲ ዜሮ ድሕን ከድና ከዓ ኣብቲ ዝግበኣና ቦታ ኣቲና ኣለና ማለት ሓንጎልና ክሓስብ ናንሰንስ ኣይኮነን ተቢሉ ኖ ፅሩይ ክኸውን እዩ ዘለዎ። እዚ ነብስና ማእታን ፅሩይ ክኸውን ብዝኾነ ምሕሳብ ኣይትሕሰብ ማለት ኣይኮነን። ዘየድልየካ ግን ኣይትሓስብን። ኣብዚ ትህሉ ሕጂ ንኣብነት ኣነ ኣብዚኣ ሓስብ እዛ ስርሐይ እዚኣ ስለ ዝሰርሓ ዘለኹ ምሽ መን ክስተሎ ትድውል ንክስቶ ክድውል ኣለኒ፣ እዚ ሆምወርክ ዶ እዚ ዶ ደይተሰርሐ እዚ ሌተር ክፅሕፍ ኣለኒ ዶ ገለ መለ ኣብዚ ክንህሉ ኣለና። ኦኬ ያ እሱ እዩ ናይ ስፒሪቹዋል ስራሕ ፉል ታይም ስራሕና እሱ እዩ። ኦኬ ርእሰ ተኣማመንነት ኣለዎም። ኦኬ ለጋሳት እዮም። ምሕዋይ ነብሶምን ኣካላቶምን ቀዳምነት ይሰርዑ፣ ኣንነት የብሎምን። ያ እዚኦም እዮም ስፒሪቹዋል ብጣዕሚ ለዋሃት እዮም፣ ለጋሳት እዮም። ኦኬ ፈቃራት እዮም። ምስ ትክስታይ ማለት እዩ ወሃብቲ እዮም። ስርሖም ናታቶም ግን መጀመርታ ኖ ክብሉ ብጣዕሚ እዮም ዝኽእሉ፣ ኖ ክብሉ ብጣዕሚ እዮም ዝኽእሉ። እሱ ኢሎም ለጋሳት እዮም ገለቷ ኩሉ ሰብ ዝፃወተሎም ማለት ኣይኮን። ኖ ኖ ኖ ቶታል ኣንደርስታንዲንግ ብኣረጋግፁ ንሰብ ክፈልጥዎ ክእል እዩ። እዚ ሰብ እዚ ክሕገዝ ይደሊ ድዩ? እዚ ሰብ እዚ ክርአ ይደሊ ድዩ? በረጋግፆም ኣብ ዘይኮነ ኣይውዕሉን እዮም፣ ኣብ ዘየድልዮም ኣይኣትዉን እዮም። እወይ መብዛሕትኦም ከማኒ ሕጂ ኣነ ቴሌቭዥን የብለይን ኣብ ገዛይ። መብዛሕትኦም ከማኒ ኣብዚ ናይ ሶሻል ሚድያ ወይ ኣብዚ ሚድያታት ኣብዚ ገለ የለውን። ንሳቶም ምስ ነብሶምን ምስ ሜዲቴሽንን ምስ ነብሶም እዮም ዝፃወቱ። ምክንያቱ ምስ ነብስኻ ድሕን ተፃዊትካ፣ ምስ ነብስኻ ድሕን ግዜ ኣጥፊእካ፣ እቲ ዝዓበየ ዩኒቨርስ ኮስሞ ኣብ ውሽጥና እዩ ዘሎ። ያ ከምኡን ማለት እዩ እምበር እዚ ቅልል ድብል ክዛረቦ ክፅሕፎ ከለኹ ሲ ከምዚ ላይት ኮይኑ ተሰሚዑኒ ኣነ ክንበቦ ሕጂ ግን ኣይኮነን። ብጣዕሚ ከበድቲ ሳይንቲስት እዮም ከማን መብዛሕትኦም ፈጣራት እዮም፣ ተማሂሮም ደፅንዑ፣ ብዙሕ ዓይነት ፍልጠታት ዘለዎም፣ ክሬት ክገብሩ ይኽእሉ ብዙሕ ነገር ብዙሕ ነገር ብዙሕ ነገር ግን ኣየድልዮምን እዩ። ነቲ ዘድልዮም ኣብቲ ሰዓቱ የውፅዎ፣ ምክንያቱ ኣብዚ ስለ ዝነብሩ ንፅባሕ ንግሆ ኣይግድሾምን። ንሕጂ ድሕር ሰብ ተጠቂሙሉ ንኩሉ ግዜ they happy። ኦኬ ያ ሕጂ ንኣብነት ቲና ተርና እቲያ ደራፊት መይታ ኣላ ምሽ? ሕጂ ንሳ ኦኬ ከመይ ኣብ ሓንጎለይ መፅአ ብጣዕሚ ኣነ ዝፈትዋ ደራፊት እያ፣ ስፒሪቹዋል እያ። ኦኬ ኣበይ በፂሐ ኣለኹ? ደቂ ኣንስትዮ ክትፈልጣ ዘለክን በዚኣ ሕጂ ሓንቲ ነገር ትምህርቲ ክምህረክን እየ። ኦኬ ቲና ተርና ንፍዕቲ ደራፊት እያ ነይራ። ብጣዕሚ ንፍዕቲ ደራፊት ናይ ቀደም ኣነ ብጣዕሚ ዝፈትዋ ደርፋ ዝሳዕስዓ ኩሉ ዝተፃወት ኩሉ ሕጂ ዓሪፋ ኣላ። ስፒሪቹዋል እያ። እዚ ኩሉ መንፍዓታ ብዙሕ መሰናኽል እያ ሓሊፋ። ንሳ ሓንቲ መዓልቲ ሶላ ኣይሸጠትን። ኦኬ ኣነ ምሽ እዚኦም ደረፍቲ ዋጣት እዮም ገለመታት መብዛሕትኦም፣ ግን ሓደ ሓደ ሰባት ኣለዉ ውሽጦም ደይሸጡ፣ ውሽጦም ደይሸጡ ምስ ናታ ምስ ፈጣሪኣ ስፒሪቹዋል እያ ምስ ነብሳ። ኦኬ ምክንያቱ ኸ ከምኡ ኮይና ሰብኣያ ኦኬ ሕጂ ምስቶም ናህና ብፆትና መፃምትና ጥዑማት ክንከውን ኣለና። ኦኬ ምክንያቱ ንሕና ኣዴታት ኢና፣ ኣዴታት ኢና፣ ኣንስቲ ኢና፣ ኣሕዋት ኢና፣ ኩሉ ነገር ኢና ንሕና። ስለዚ ነቶም መፃምትና ብፅንኩር ግዜ ድሕን ሓሊፎም ጥዑያት ክንከውን ኣለና። ቲና ተርና ሰብኣያ ቆልዓ ከሎ መለስቲ ተኮይኑ ነይሩ፣ ተታናኺፉ ነይሩ። ኦኬ ብቆልዕኡ ሕጂ ምስ ዓበየ ብጣዕሚ ቫይለንት ኮይኑ ንፉዕ ጊታሪስት እዩ። ኦኬ ሕጂ እሱ ብጣዕሚ ሂወታሲ ሄሊ ገይሩላ ንዓኣ፣ ሂወታ ብጣዕሚ ሄሊ ገይራ። ክልተ ቆልዑት ናቱ ነይሮሞ፣ ሓደ ቆልዓ ናታ እንደገና ካብኡ ወሊዳ። ኦኬ ኣርባዕተ ቆልዑት ባዕላ ዓብያቶም። እዚ ገፃ ብማርካ እንዳሃረማ ኣቢዩዝ ዝገብራ ሴክሹዋሊ ብጣዕሚ ሕማቅ ትሪት ዝገብራ ግን ኣይገደፈቶን። ምክንያቱ ኢላ ምዚ ሰብኣይ እዚ ንዓይ ፈጣሪ ደምፀለይ ስፒሪቹዋል ስለ ዝኾነት ንዓይ ደምፀለይሲ ገለ ነገር ኣነ ዝመሃረሉ ኣሎ ኣለኒ ኢላ። ኦኬ ስጋዕ ዝመውት ምስ ምስኡ ነይራ ትሃድም፣ ካብኡ ትርሕቕ ገለ መልታት እምበር ኣይገደፈቶን። ደቁ፣ ደቂ ዝወለዶም፣ ናታ ካብኡ ዝወለደቶ ናታ ገይራ ኣዕብያ። ሕጂ መይታ ኣላ። ኣብዚ እንታይ ክንመሃር ኣለና? ንሕና ደም ናባና ዝመፁ ኣሰብኡት፣ ኦኬ፣ ሰብኡትና ድሕን ኮይኖም ነዘን መንእሰያት እዩ፣ ንዓይ ኣይኮነን። ነዘን መንእሰያት እዩ። ድሕን መጻምድቲ ኣለክን፣ ሰብኣይ ኣለክን፣ ኦኬ፣ ብጽንኩር ግዜ፣ ብጽንኩር ቦታ ዝሓለፉ ስለ ዝኾኑ ብዙሕ ሕርቀታት ክመፁ እዮም። ናብታ ድፈትዋ ሰብ እዮም ከዓ ደብልዎ፣ ምሽ ሓርድዎን ይቐትልዎን የብልዎን ኣለዉ። እዚ ሓገዝ ክትረኽባሉ ከተጣይቓሉ ክትክእል ኣለክን። ሓገዝ ኣጣይቕክን ከመይ ጌርክን ኣሕዋትክን ኣሊኽን ደቅኽን ተኣልያ፣ እዚ ክሰርሓሉ ኣለክን። እዚ ሓደ ታስኪ፣ እዚ ስራሕ ምስ ትሰርሓ መንገዲ ጽድቂ ኣሎ። ዓይና ተኸፊቱላ ከይዳ። ኢንፋክት ናብ ቡዲዝም ከይዳ ነይራ። ኣነ ዝከረኒ ቀደም ብዙሕ ፈሎው ገብራ ነይረ ማለት እዩ፣ ብሰማንያታት ማለት እዩ። ካብ ብንእሽትና፣ ብጣዕሚ ሂት እያ ነይራ። ብጽንኩር ግዜ ሓሊፋ ኣብቲ ናታቶም ግዜ እቶም ሙዚቀኛታት፣ ኦኬ፣ እሳ ከምዚ ናይ ሮክ ኤን ሮል እያ ትጻወት፣ ሽኮሪና፣ ጽብቕቲ እግሪ፣ ጽብቕቲ፣ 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 ኦኬ። ሕጂ እዚኣ ኣብቲ ግዜ ናታቶም እሳ ደራፊት ሰብኣያ ኢንስትሩመንት እዩ ዝጻወት። ነቶም ጸዓዱ ጥራሕ እቲ ኢንስትሩመንት ክጻወትዎ። እቲ ኢንስትሩመንት ማለት ከምቲ እቲ ቁሑት ናይ ሙዚቃ ናብ ጸዓዱ ጥራሕ ደልዮሞ። ነተን ጸለምቲ ከዓ ክደርፉ ጥራሕ። ምኽንያቱ እቲ ደርፊ የብሎምን፣ መብዛሕትኡ ጸዓዱ እተን ጸለምቲ እዮም ዝደርፎ። እቲ ኢንስትሩመንት ብደ ኢንስትሩመንት ዝድሕለካ ክደርፉ ኣይትኽእልን። እቲ ምቁጽጻር ኮንትሮል ክህሎ ብዙሕ ነገር ዝሓለፈት ሰበይቲ እያ። ግን ኢዳ ኣይሃበትን። ከምዘን ሕጂ ጥራየን ዝኾና ገለ መለ ገለ ኢዳ ከይሃበት ብጅግነቲኣ፣ ኦኬ፣ እሳን ሰብኣያን ዳሕራይ ግን ሓሚማ ኪድኒ ፌልየር ገይራ፣ ናተይ ስርሐይ ረሲዐዮ። ፌልየር ገይራ ሓደ ጻዕዳ ሰብኣያ መይቱ፣ ሓደ ጻዕዳ ተመርዕያ ኩሊት ኪድኒ ሂብዋ፣ እንታይ እዩ ዝበሃል? ሂብዋ፣ ኪድኒ ሂብዋ፣ ምስኡ ነይራ፣ ጽቡቕ ነይራ። ስለዚ እንታይ ክብለክን ደልየ ከለኹ ነተን ደቂ ነጋውስ እፈትወክን እየ፣ እፈትወክን እየ፣ እፈትወክን እየ እሞ ድሕን ሽግር ኣለክን ኣብ ገዛኽን። ምኽንያቱ እቶም ሰብኡት ብጽንኩር ቦታታት ስለ ዝሓለፉ፣ እንዳመጸ ስለ ዝርብሾም፣ እስኻትክን ኣደ ኮንክን ከተጽልልኦም ኣለክን፣ ኣሕዋት ኮንክን ኣንስቲ ኮንክን ከተጽልልኦም ኣለክን። ኣብቲ መሐገዚ ቦታ ከይሓፈርክን ኬድክን ከኣ ተሓገዙ፣ ሰብኣይኩም ሰበይትኩም። ሕጂ ንኣብነት ኣብ ዓዲ እንግሊዝ ንዓይ ዋላ ሽመይ ድሕን ጉግል ጌርኩሞ ኣብቲ ዝሰርሓሉ ኣነ ክወጽእ እኽእል እዩ፣ ኣነ ዝሰርሓሉ ኣብኡ ሓበሻ ኣለና ቴራፒስት፣ ኦኬ? ኣብኡ መጺኹም ተሓገዙ፣ ኦኬ? ኣብ ዓዲ እንግሊዝ ድሕን ኣለኹም። ዋላ ብቴሌፎን ክትርእየኩም ድሕን ደይ ደለኹም ከም ገጽኩም ከማን ብቴሌፎን ጥራሕ ክትሕገዙ ትኽእሉ ኢኹም። ብዙሓት ሓበሻ ድመጻ ኣለዋ፣ ኣብ ኢትዮጵያን ኣለዋ፣ ዋላ ኤርትራውያን ኣለዋ ድመጻ። ካብ ኩሉ መጻ እየን። ኦኬ፣ እዚ ክብለኩም ይደሊ። ስለዚ ሲ፣ እዚ ናይ ስፒሪቹዋል ክሰርሕ፣ ንቲና ከዓ ናታ ፊልም ርእየዮ ስለ ዝነበርኩ፣ ምስ ሞተት ሲ ከም ገለ ተጋጢሙለይ ኢለ እየ ግዜ ወሲደልኩም ኣለኹ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ናብዚ ናተይ ስራሕ ክምለስ። ኣበይ ነይረ? ኦኬ፣ ከም ሃይማኖት ኣይኮነን ሓጢኣተኛ። ካበይ ናበይ ነጢረ ሕጂ? ማይ ጉድነስ፣ ሓንሳብ፣ ሓንሳብ ርእስኻስ። ሕጂ ስፒሪቹዋል ማለት እዩ፣ ከም ሃይማኖት ኣይኮነን። ከም ሃይማኖት ኣይኮነን ሓጢኣተኛ እዩ ሰብ ዝብሉ። ኣብ ሃይማኖት ንሕና ሓጢኣት ተሰኪምና ዝመጻና ካርማ ይበሃል እንድዩ፣ ግን ፍልይ ይብል እዩ። እቲ ኣንደርስታንዲንግ ዘለዎ ምናልባት ዳሕራይ መዓልቲ ክሰርሓ እያ፣ እዚኣ ከባድ ነገር እያ። ምኽንያቱ ሲ፣ ንሰብ ድሕን ንስኻ ሲ ኩፉእ ድሕን ኢልካዮስ ኩፉእ ኮይኑ እዩ ክስምዖ። ሓጢኣተኛ ተልካዮ ኸዓ ሓጢኣተኛ። እቲ ነብሰ ተኣማመንነት ኣይገብርን እዩ ናብ ኣምላኽ ክቀርብ። ስለዚ ንኣንጻር ንዓይ እዩ። ኤኒወይ፣ ብዝኾነ ከንብቦ እንድየ። መንፈሳውያን ኣብ ሰብ ድንጋጼ ኣለዎም። የስ፣ እዚ ዝተጸንዐ እዩ ካብቶም ዝሓመሙ። ኦኬ፣ ሕጂ እዞን ስትረስ ዝሓማ ምሽ የዛርብዎን እቲ ኩሉ ፍርሕን ጊልቲ ስምዒታት ዝመጸን፣ ኦኬ፣ ካበይ? ካብቲ ናይ ሃይማኖት ኣምዛ ኣይትስረቕ፣ ኣይትዘሙ፣ ዋላ ድሕን ዘሜን እዚኣ ስለ ዘላ እንታይ ይበሃል ኾና ስትረስ፣ ኩሉ ስትረስ ይፈጥረለን። ስለዚ ሲ መብዛሕትኡ ተጸኒዑ ከማኒ፣ ዋላ ኣብ ናይ ክርስትና ጥራሕ ኣይኮነን እዚ ሕጂ፣ ዋላ ናብ ናይ እስላም ይኹን ዋላ ናብ ናይ ካልእ ሃይማኖት ዓቢ ታራ ኣለዎ ንጸቕጢ። ከምኡ እዩ እቲ መጽናዕቲ፣ ከምኡ እዩ ዝብል። ኦኬ፣ ኣበይ ኣለኹ? ኦኬ፣ ኣብ ሃይማኖት ኣንነት ኣሎ። ኦኬ፣ ኣብ ሃይማኖት ኣንነት ኣሎ። ናተይ ሃይማኖት ይበልጽ ካብ ናትኩም ሃይማኖት፣ ንዑ ናብ ናተይ ሃይማኖት ምጹ፣ እዚ ኣንነት እዩ። ኦኬ፣ ሕማቕ ስምዒታት ይፈጥሩልካ እዮም፣ ብሕልፊ ነንስቲ ጥዋዕዋዕ እዮም ዘብልወን። ኦኬ፣ ቅድሚ ሕጂ ተዛሪበሉ ነይረ፣ ድሕን ፔረድ ኣለወን ክኣትዋ ኣይክእላን እየን፣ ምኽንያቱ፣ ጽቡቕ ስለ ዘይኮነ፣ ብላስ፣ ብዙሕ ነገር ክገብራ ኣይኽእላን እየን ድብልወን። እስኪ ሓባተኛ ምፍራሕ፣ ምፍራሕ ኣሎ። እንታይ ኢላ እዚ ሓባተኛ? ሓበተኛ፣ ሓበተኛ? I don't know. Anyway፣ የፈራርሑ እዮም። Anyway፣ ከሎ ካብ ርእሰይ ዋላ ክዛረብ፣ ጊልቲ የሰምዑኻ እዮም፣ ሕማቕ የሰምዑኻ እዮም፣ የተሓሕቱኻ እዮም። ንሕና ንበልጥ ዝበሃል ኣሎ። ከምዚ ትግበሩ፣ መዓት መጠንቀቂታት፣ ፍርሕታትን ገለመልታትን ኣሎ። እዚ I don't need to tell you፣ ክነግረኩም ኣየድልየንን እዩ። ናይ ሃይማኖት ነገር ትፈልጡ። ኣብ ስፐሪቹዋል ከምኡ የለን። ትኸፍቶ ኢኻ፣ ትኸፍቶ፣ ትኸፍቶ፣ ትኸፍቶ። እሱ እቲ ጽቡቅነቱ። ኦኬ? ምፍራሕ ኣሎ። ኣብዚ ስምዒታት የዳኽመካ፣ መንፈሳዊ ግን መንፈሳዊ ከይትኸውን ከማኒ ናብ ጥቓ ኣምላኽካ ከይትቐርብ። ኣነሲ ሙሉእ ኣይኮንኩን ምስ ኣምላኽ ክቐርብ፣ ኣነ ከምዚ ከምዚ ዳ ኣነ ከመይ ገይረ ምስ ኣምላኽ ክቐርብ ኢልካ ክትቀርብ ኣይትኽእልን ኢኻ። ስለዚ የዳኽመካ እዩ። ሃይማኖት ሸቐጥ እዩ ኢለኩም፣ ቢዝነስ ትካል እዩ። ኦኬ፣ እዚ እቲ ፋክት እዩ። By now you know. ኦኬ፣ ኣብ ኩሉ ዓለም ፓወርፉል እዮም፣ ቨሪ ፓወርፉል ድሌቶም ኮ ሕጂ ከማነይ እምበር ዋላ ናብዛ ዓዲ እንግሊዝ፣ ኦ ማይ ጋድ፣ ዋላ ሓደ ነገር እንዳጠርጠርካ ከም ዝኸውን ኣሎ ክትብል ኣይትኽእልን ኢኻ። ምኽንያቱ ዲስትሮይ ይገብሩኻ። ብዙሓት፣ ብዙሓት ሕጂ ደቂ 60 ዋላ ደቂ 50 ኮይኖም ዘለዉ ብዙሓት ኣብዚ ዓዲ ዝተዓመፁ ኣለዉ ኣብ ቤተ ክርስቲያን። ያ፣ ክንዲ ምንታይ ፓወርፉል እዮም። ሕጂ ግን በብሓደ ክንደይ ክስታት ነይሩ ብሕልፊ እዚ 20 ዓመት ዝሓለፈ። ሕጂ ስለ ዘየለኹ ኣብኡ ኣይፈልጥን እንታይ ይካየድ ኣሎ እምበር ቀደም ቨሪ ኣክቲቭ እየ ነይረ ከምታት ክስታይ ክገብር። ሶ ያ፣ እሱ መስል መንፈሳዊ ክትኸውን ኣብ ነፍስኻ ትውከል። ኣብ ደገ ትውከልኒ፣ ኣብ ውሽጥኻ ኢኻ ትውከል፣ ኣብ ነፍስኻ። መንፈሳዊ ማለት ሕጂ ኣብ ነፍስኻ ምውካል፣ ኣርባዕተ ነጥቢ። ኣብ ውሽጠይ ንዓይ ብርሃን ኣለኒ፣ እሱ እዩ ንዓይ ኮንዳክት ዝገብረኒ። ኣነ ወላ ሓንቲ ዓቕሚ የብለይን። ሶል ዝበሃል በዚ ዓይንኻ ሰብ እንዳረኣኻዮ ክትዛረቦ፣ ከይረኣኻዮ ክትዛረቦን ንበይኑ እዩ። ምኽንያቱ በዚ ዓይነት ስለ ትርእዮ ሶል። እዚ ዓይኒ እዚ ኣይርእን እዩ። ኢንፋክት በተን ኩለን ሓሙሽተ ህዋሳትና ኢና ዓንደፍደፍ እንዳበልና ንኸይድ ኣብዚ ዓለም። ድሕን ዓይንኻ ተወሊዑ እቲ ሳልሳይ ዓይንኻ ግን that's it ኮይኑ ኮነ ፍስሃ ወሰላም ይኾን ማለት እዩ። ኦኬ፣ ዲሲፕሊን ኣሎ። ኦኬ፣ መንፈሳዊ ክትከውን ኣብ ነፍስኻ ትውከል። ዲሲፕሊን ኣሎ፣ ዓቢ ዲሲፕሊን ኣሎ። ኣብ ብልዕኻ፣ ኣብ ጾም፣ ሕጂ በብዓይነቱ ጾም ኣሎ። ማይ እንዳሰተኻ ጾም ኣሎ፣ ምግቢ ጥራሕ እንዳሰተኻ በብዓይነቱ ጾም ኣሎ። ትፈልጡ ኢኹም። ካብ ብዙሕ ነገራት፣ ዋላ ካብ ብዙሕ ነገራት፣ ካብ ብዙሕ ነገራት ጾም ትገብር ናብ ነፍስኻ ክትቀርብ ማእታን። ኦኬ፣ ጾም፣ ጸሎት፣ ሜዲቴሽን፣ ናብ ሃይማኖት ጾም ጸሎት ኣሎ እንደ ግን ይፈላለዩ፣ ኮምፕሊትሊ ይፈላለዩ። ኮምፕሊትሊ ጸሎት ይፈላለዩ። ክልተ ነገር ናይ ዓለምን ናይ ፈጣርን ክትገብር ኣይትኽእልን ኢኻ። ይፈላለዩ። ምስ ናይ ስፒሪቹዋል it's real in the here and now ክትኮን in the here and now እዩ። ኦኬ፣ ቅድሚ ሕጂ ነጊረኩም። ዓባይ ደኣ ክትጽሊ ከላ እንታይ ትብል? ላሊበላ ብዓዲ ዓዲ መዓራ ከም መስቀል ካዕተረኒ ከም ዳዊት ክሓቆፈኒ። ኤኒወይ፣ ኣጥፍዎ ትልቺ ትብለካ። ስለዚ እቲ ላይፍ፣ እቲ ናብራ ከማንሲ፣ ኤክስኪውዝ ሚ፣ እቲ ናብራና ከማንሲ ምቹእ ኣይኮነን። ናብራኻ ምቹእ ክትገብሮ ሰልፍ ዲሲፕሊን ክህልወካ ኣሎ። ኣብዚ ስፒሪቹዋል ሰባት ጥራሕ እዩ ሰልፍ ዲሲፕሊን ዘሎ። ዋላ ኢደን ድሕን ኮይነ ከማን ቆሪፀን እየን ዝድርብይዋ። ኣብቲ ዝደለይዎ ክበፅሑ ፀወታ ኣይኮነን። ምስ ቀረብካ፣ ምስ ቀረብካ፣ ምስ ቀረብካ ብጣዕሚ ከቢድ እዩ። ያ፣ ኣለዋ ምስ ሰብኡተን ዝፈላለያ ኣለዋ ኣንስቲ ማእታን በይነን ክገብሩ። ምክንያቱ እሶም የማን ይኸዱ፣ እሰን ፀጋም፣ ወይ ከዓ እሶም ናብቲ ሓደ ዳይሬክሽን ይኸዱ፣ እስኻ ናብቲ ሓደ ዳይሬክሽን ድሕን ኣለኻ፣ ዋላ ሓንቲ ክትገብር ኣይትኽእልን፣ ክትፈላለ ክትክእል ኣለካ። ኦኬ፣ ነብስኻ ምፍላጥ፣ ምክንያቱ ነብስና ክንፈልጥ ኢና መፂና ኣብዚ እምበር ክንጠማመር ኣይመፃና። We free. ኦኬ፣ እሱ ናይ ስፒሪቹዋል፣ ናይ ስፒሪቹዋል ኢልኩምኒ፣ እንታይ ስፒሪቹዋል፣ እንታይ ስፒሪቹዋል? ወላ ከማን እዚ ሕጂ ኣፍኩስ ኣፍኩስ ዝበለ ኣምፅኤልኩም እምበር ብጣዕሚ ፍልይ ዝበለ ነገር እዩ። ሓቂ እዩ ከዓ፣ ሓቂ ምዃን ዝለዓለ። ኦኬ፣ ጾም፣ ጸሎት፣ ሜዲቴሽን የድሊ ናይ ነፍስና ንምቕራብ፣ ናብ ነፍስና ምቕራብ። እዚ ከም ካሚን ሆም ይፍለጥ፣ ከም ናብ ገዛኻ ምምጻእ፣ ከም ናብ ገዛኻ። ንሕና እኮ ጠፊእና ኢና ዘለና እዩ ዝብል። ዋላ እቲ ሃይማኖት ወረቐት ከም መጻሕፍቲ ከማን ከምኡ እዩ ዝብል፣ ናብ ገዛኻ ምምጻእ፣ ኣብ ውሽጥኻ ምእታው፣ ኣብ ደገ ኣይኮነን፣ ኣብ ውሽጥኻ። ምክንያቱ ንፈልጥ ኢና ፈጣሪ ከዓ ኣብ ድኸድናዮ፣ ኣብ ድኸድናዮ እዩ ዘሎ፣ ምክንያቱ ኣብ ውሽጥና ስለ ዘሎ። ኦኬ፣ ይፍለጥ። ድሕን ጸሎት ጾምን ብኩሉ ህዋሳትና። ሕጂ ክንጸውም ከምዛ ድብለኩም ዘለኹ፣ ከምዛ ናይ ዓባይ ክንጸውም ከለና ግን ድኾነ ይኹን ክንኣቱ ክንክእል ኣለና። ከማን ኣብቲ ውሽጢ ድሕን ኣቲኻ ዋላ ሓንቲ እንታይ ይኸውን ከማንስ ኣይትፈልጥን ኢኻ። ኣነ ሓደ ግዜ ዝከረንስ ኣብ ኣስመራስ ይፅሊ ነይረ። ሕጂ ማይ ስለ ትጠፍእ ንኣዋርሕ ነቲ ቡምባስ ከፊተን እየን ዝገድፍኦ። ከፊተን ነቲ ቡምባስ ኣብቲ መርቢል እቲ ሻምብቆ ናይ ማይ መበሊ እንታይ ካርቱሽ ኣብኡ ገይረን እየን ድኸዳ። ሕጂ ትርስዖ ኢኻ ከማነይ። ሕጂ ሓደ ንግሆ ተሲኤ ሜዲቴሽን ይገብር ነይረ ሲ፣ ሕጂስ እቲ ማይ መፅያስ መሊኡስ፣ እቲ ፊስቶ መሊኡስ፣ እቲ ገዛ መሊኡስ፣ ኣብቲ ኣነ ዘለኹ ሩምሲ መፂኡ እቲ ኣከባቢ ጠልቂስ ደይረኣኽዎ። ሕጂ ዳሕራይ ደግ ብደገ ሰባት ጉድሞ ደሓን ደሓዲርኩም ክብሉ ኣብ ካልእ ሆቴል ደሓደሩ ንገዛና ድመፁ ምሳና ድመፁስ ኳሕኳሕ ተበሉኒ ብር ተባራቢረ ካብ ሜዲቴሽነይ ወፅየ ክኸይድ ክኸፍት ሲ በየን ገይረ ክኸይድ ኩሉ ጠልቂ እዩ። ስእሊ ኢኻ ሓንሳብ ሓንሳብ ካብ ዝስእል ነይረ ኣብኡ እንዳሰኣልኩ ሜዲቴሽን እንዳገበርኩ ሽዑ ኣልዕል ኣልዕል ኣቢለ ኣቑሑተይ ፈሪሐ እንታይ እዮም ክብሉኒ ኢለ ክፍት ተበልኮም ክኣትዉ ይከኣሉን። ዋ በቃ ሓፂብናያ ነቲ ገዛ መሕፀቢ ኮይኑና እምበር ኣይምሓፀባሉ ነይሮም። ብድኾነ ሜዲቴሽን ክትገብር ከለኻ ሲ ከም ስርዓት ኢኻ ትኣትሞ ኣብኡ ኢኻ ትጠፍእ ትጠፍእ ትጠፍእ። ካልእ ዳይሜንሽን እዩ። ክትወፅእ ከለኻ ካብኡ ተሓዲስካ ትወፅእ። ብጣዕሚ ፅቡቅ እዩ። ብዝኾነ ከምኡ ዓይነት ሜዲቴሽን እንታይ ኣሎ ሲ ኣይትፈልጥን። ዋላ ቋሕ ኢልካ ከለኻ ከማን እዚኣ ሓንቲ ካልእ ምስጢር፣ ቋሕ ኢልካ ከለኻ ዓይንኻ ከማነ እዚ ኩሉ ፀልማት እዩ ድኾን። ዳሕራይ ክትምለስ ከለኻ ከዓኒ ሽዑ እቲ ቋሕ ትሪኦ። ዳትስ ዋይ ድብሉ ሓደ ሓደ ዋላ ቡዳ ከምኡ እዩ። ሓደ ሓደ እዚኦም ዓበይቲ መማህራን ከም በዓል ቡዳ፣ ቡዲዝም ኣይኮነን ቡዳ፣ እቲ ሰብኣይ ፀሊም ሰብኣይ ንመጀመርታ ግዜ ዓይኑ ዝተኸፈተ ዝበሃል፣ ኦኬ፣ ዝተዛረቦ ማለት እዩ። እሱ ይብል፣ ኦኬ፣ ኣብዚ ዓለም ዋላ ሓደ የለን፣ ኩሉ ኢሉዥን እዩ፣ ሓቂ ኢሉዥን እዩ። ንስኻ ጥራሕ ኢኻ ደለኻ እዩ ድብለካ። ድሕን ፕራክቲስ ገይርኩም ክትበፅሕዎ ኢኹም። ንሕና እኮ ዋላ ሓንቲ ይገበርና፣ ነዛ ነብስና እኮ ዋላ ሓንቲ ይገበርና። ብሕልፊ ናይ ኤርትራውያን ብዙሕ ነገር ርሒቕና ኣለና። ዋላ ሓንቲ እኮ ይገበርና እንደለና። ብዙሕ ነገር ኣነ ደስ ምስ በለኒ ኤርትራ ናፃ ኮይና ሲ ከምዚ ዓይነት እዚ ክምህር። ከምኡ ነይሩኒ ናተይ ሕልሚ ነጊረኩም እየ። ኣብ ሽኻ ወዲ ብስራት ካብ ብቆልዓይ ዝሓስቦ ዝነበርኩ ከምዚ ምህር ይፈልጥ ነይረ ኣነ ቆልዓ ከም ብዙሕ ነገራት እየ ነይሩ። ብዝኾነ ኣበይ በፂሕና ኣለና? ኦኬ፣ ቀፃሊ ተዘውትር ማለት እዩ። ሕጂ ዋላ ንዝኾነ ሰብ ሕጂ ነዚ ዝሰምዕ ደሎ ድሕን ቀፃሊ ኣዘውቲርካ ገለ ነገር ስናይ ግድን ክፍጠር እዩ። ፀወታ ኣይኮነን። It's not a joke። ኦኬ፣ ምኽንያቱ እዚ ናይ ፈጣሪ ስለ ዝኾነ ፈጣሪ፣ እሱ ኢሉ ድወዓዓል ነገር ኣይኮነን። ትቐርቦ ቀረበካ፣ ትርሕቆ ርሕቀካ። ኣርባዕተ ነጥቢ። ኦኬ፣ ቀፃሊ ኣዘውትር፣ እስኪ እዚ ቀፃሊ ኣዘውትር ማለት እዩ ዝመለሸ፣ ቀፃሊ ኣዘውትር ርኢና ንዓቢ ንሽዱሽተ ወርሒ ናይ ግድን ለውጢ ኣሎ። ድሕን ቀፃሊ ጸሎት ጌርካ፣ እቲ ግን ናይ ብሓቂ ክኸውን ኣለዎ። እሲልካ፣ ልምዲ ደይኮነ፣ ናይ ብሓቂ ልምዲ እንተኮይና ኣይትግበራ። ኦኬ፣ ናይ ብሓቂ ክትጽልልካ ፎከስ ክትገብር ከለኻ፣ ድሕን ኣቲኻ ግን ኣብታ ቦታ ብጣዕሚ ጽብቕቲ እያ። ሽዱሽተ ወርሒ ድሕን ከምኡ ጌርካ፣ ዋላ እሲልካ ተጀሚሩ፣ ከም ገለ ለምደካ እዩ። ከምዚ ሩቲን ነቲ ነብሲ ስለ ዝኸውን፣ ሽዱሽተ ወርሒ ገለ ነገር 100 ካብ 100 ክቕየር እዩ። 100%። እዚ ጸወታ ኣይኮነን። ኦኬ፣ ኣሲስታንት። ኦኬ፣ ኣብዚ ክረጋገጽ እዚ ኮፍ ምስ በልካ ገለ ነገር ዝስምዓካ እዩ። እዚ ግን ከተረጋግጽ ኣይትኽእልን ኢኻ። እዚኣ ንስኻ ምስ ፈጣሪኻ፣ ሳይንቲስት ከረጋግጹ ኣይክእሉን እዮም። ብዙሓት ዝሞቱ ክወፁ ከለዉ እንደገና ተመሊሶም፣ ካብ ሚድየም፣ ካብ ገለ መልታት ኣሎ፣ ጽሑፍ ኣሎ። ኦኬ፣ ክተንብብ ተደሊኻ ስለ ዝደልይዎ ይጸሓፊ፣ ኣብቲ ባንክ ናይ ፍልጠት ኣሎ። ግን ንስኻ ኣነ ከምዚ ኮይነ ኢልካ ክትገልጽ ሰብ ዓሻይ ክብለካ ወይ ከዓ ጽሉል ይክብለካ ወይ ገለ፣ ግን ንዓኻ ግን ገለ ነገር ተወሊዒልካ ኣሎ ብሰላም ክትነብር ኣብዚ መሬት። ፒሪየድ። ኦኬ። ኦኬ፣ ኣብዚ ከተረጋግጾ ዘይትኽእል ብሳይንስ ይገጥመካ። መላእኽቲ መጺኦም ጸጋ ይወርደካ፣ ጸጋ ይወርደና። መጽሓፍ ቅዱስ ከም ዝብሎ፣ ኦኬ፣ ዘ ሮድ ቱ ደማስኮስ፣ ከም ዘ ሮድ ቱ ደማስኮስ እዩ ድፍለጥ። ኦኬ፣ ኣብ መጽሓፍ ቅዱስ ኣብኡ ከለኹም ነቶም እንታይ እየ ዝዛረብ ዘለኹ? ከተተሓሕዝዎ ተደሊኹም ዘ ሮድ ቱ ደማስኮስ ፖል እዩ እንዳኸደ፣ let me read it። ፖል፣ እወ፣ እንዳኸደ ከሎ ኣብ መንገዲ ጁሽ ዝነበረ ክርስትያን ተቐይሩ። ድሕን ፈጣሪ ክትንክፈካ ኮይኑ ይትንክፈካ እዩ። ሕጂ ኣብዚ ሽፍት ኣሎ። ኦኬ፣ ሽፍት መግበሪ ካብ ሃይማኖት ናብ ሃይማኖት እዩ፣ ናብ ስፒሪቹዋል ኣካል። ግን ገለ ነገር ኣሎ፣ ገለ ነገር ኣሎ እንተኮይኑ ተቐይሩ ሰብኣይ። ገለ ነገር ስ ኣሎ። ዝያዳ ንስኻትኩም ትፈልጡ ንምንታይ? ግን ድቕየር ኣሎ። ኣነ ንገዛእ ርእሰይ፣ anyway፣ ናፃ ኢና ንሕና ሓቂ ዘረባ ዓቢና፣ ብዙሕ ፀጥታት ኣይነበረን። ግን ንቤተክርስትያን ትኸይድ ኢኻ፣ ንዓባይካ ክትብፅሕ ድዩ ዋላ ኣውደ ኣመት ኮይኑ ድዩ ገለ መልታሲ ኮኔክሽን ኣለካ። ፕላስ እቲ ስእልታት ብጣዕሚ ፅቡቅ እዩ። ኣነ ክዓቢ ኤርትራ ብጣዕሚ ፅብቕቲ እያ ነይራ። ዋላ እቲ ስእልታት ናይ ቤተክርስትያን ከማን ቨሪ ኢንተርቴይን፣ ብጣዕሚ ሽኮሪና እዩ። ሕጂ ክንትንትሎ ካሊእ እዩ፣ ግን ብጣዕሚ ፅቡቅ እዩ። ብዙሕ ኖለጅ ኣለዎ። ንቆልዓ ከዓኒ ፅቡቅ የረጋግኣካ እዩ። ሃይማኖት መረጋግኢ እዩ። ኦኬ፣ መረጋግኢ እዩ እምበረይ ኣብቲ ዝደለኻዮ ከብፅሓካ ኣይክእልን እዩ። ሕጂ መጀመርታ ኦፍኮርስ ክትረጋጋእ ኣለካ። እስካላ እስካላ ትጥቀመሉ ኩለን ሃይማኖታት ኣለዉ እንዲ። ሕጂ እዚ ከምዚ ነይሩ ሃይማኖት ናብ ተቐይሩ፣ ዋይ ኖት? መረጋግኢ የጣይቅ ኣሎ። ኣይትፍረድ ከይፍረደካ። ምክንያቱ ኣብቲ ዝምእምኣና ጌርና ብኡ ሽዑ ናብ ነብስና ምስ ተረጋጋእካ ጥራሕ ኢኻ ኣብቲ ደለላኻዮ ክትበፅሕ ትኽእል። ኦኬ፣ መብዛሕትና ደቂ ሰባት ክንሓምም ክንሓዝን ከለና ናብ ነብስና ንቐርብ። ኦኬ፣ መብዛሕትኡ ሰብ፣ ኦኬ፣ ሕጂ ሓሚም ድሕን መብዛሕትአን ድሓመማ ዓብ ሕማም ናይ ሞት ክመፀካ ከሎ መብዛሕትኦም ዓይኖም ይኽፈት። ኦኬ፣ ምክንያቱ ሽዑ እዮም ኩሉ ነገር ስርሖም ዶ ህዝቦም ዶ ፋሚልኦም ዶ ገለመለ ጠጠው ኣቢሎም ናብ ነፍሶም ዝቐርቡ። ንእሽተይ ምቕራብ እያ እዚኣ። እንታይ እዩ ድኸውን ደሎ፣ እንታይ ድሓምም ደለኹ ኢሎም ኣብ ነፍሶም ምስ ቀረቡ ሽዑ ገለ ነገር ይቕየር። ሽዑ ዋላ ሓንቲ ነገር ሰፕራይዝ ኣይገብሮም፣ ይገጥምዎ ነቲ ሽግር። ኦኬ፣ ሚልዮም ይገጥምዎ። ኦኬ፣ ምክንያቱ ግዜ ስለ ዝረኸበ ጥራሕ እቲ ነፍስሲ እቲ ሶልናስ እቲ ብርሃንናስ ጥራሕ ስፔስ ቦታ ስለ ዝረኸበ ክህሉ ኣለኹ ክብል። ኦኬ፣ ቅድሚ ሕጂ ሰሪሕናያ ነርና ኢና እዛ ናይ ኣለኹ ምሽ? ያ። ኦኬ፣ ነፍሶም ዝቐርቡ። ኦኬ፣ እዚ ኩነታት መንፈሳዊ ንቀርብ። እዚ ኣብ መንፈሳውያን ንቐርብ፣ ሃይማኖት ግን ኣይኮነን። እዚ ኣብዚ ምቕራብ ናብ ነፍስኻ ሃይማኖት ኣይኮነን። ሕጂ ንኣብነት ኣብ ናይ ሃይማኖት ከማን ድሕን ሓሚምካ፣ ዋላ ድሕን ኣጣይቕካ ከማነ God works in the mysterious ገለ እዮም ድብሉኻ ኣብ ስፒሪቹዋል። ግን ኦ ማይ ጋድ፣ እታ ድበርትዐት ሕቶ ተላ ኣቃሊሎም እዮም ዝነግሩኻ፣ ግን ከቢድ እዩ ክትወስዶ፣ ብጣዕሚ ከቢድ እዩ። ኦኬ፣ ንየሱስ ተራ የሱስ ገለገለ ሰባት ከኣ ኣብ ናይ ሃይማኖታውያን ኣለዉ፣ የሱስ ተራእዩና ድብሉ። ኦኬ፣ መላእኽቲ ረኣዩኻ እንድዮም፣ ኣነ ከማን ርእየ ኣለኹ። ሶ ዋት? ኤልያን ክኾኑ ይኽእሉ፣ ካብ ካልእ ዳይሜንሽን ድመፁ፣ ዋላ ኣብዚ ከማን ኣነ ክርእዮም ዘይኽእል፣ ግን ከም ገለ ንዓይ ክረኣዩኒ ይኽእሉ እዮም። ኣነ ከይጎድኦም ግን ይሕቡ እዮም። ኣብርሃም፣ ቅድሚ ሕጂ ብዛዕባ ናይ ኣቦና ኣብርሃም ተዛሪብና ነርና። ኦኬ፣ እቶም መላእኽቲ ነቲ ሓደ ኢዱ ምስ ኣሕፀቦ ሰለስቲኦም ተሓፂቦም፣ ነቲ ሓደ ምስ ኣእተዎ ሰለስቲኦም ኣትዮም ይረኣዩኻ እዮም። ኦኬ፣ ብዝኾነ፣ ናብዚ ምኽንምለስ ግን የሱስ ተራእዩ ይብሉ። ኦኬ፣ ኣለዉ ዝረኣይዎም፣ ከይረኣዩ እዩ ዝኣምንዎ። ኦኬ፣ ዝረኣዮም ኣለዎም፣ ግን ኣመንቲ ድሕን ኮንካ ከይረኣይዎ እዮም ዝኣምኑ። ኦኬ፣ ግን ክትኣምን ትኽእል ኢኻ። ኦኬ፣ ኩሉ ነገር ኣነ ኢለኩም እየ፣ ኩሉ ነገር ኣሎ፣ የሱስ ኣሎ፣ ኩሉ ኣሎ፣ ኩሉ ኣሎ። ንሕና ድሓሰብናዮ ተፈጢሩ እዩ ኣሎ። ኣብቲ ናትና ሪያሊቲ ከነምፅኦ is up to us። ኣባና እዩ፣ ናባና እዩ ድብል። ኦኬ፣ ሶ ኣሎ፣ ግን መብዛሕትኦም ስለተፈጠርና እዮም ድብሉ ክርስትያን። ስለተፈጠርና ፈጣሪ ኣሎ እምበር ካበይ ተፈጢርና፣ መን ኢና፣ እንታይ ኢና ክንከውን ገለ ምንታት ኢሎም ኣየጣይቑን እዮም። ናብ ፈጣሪ ዝገድፎ እዚ እምነት እዩ። ዝኣመነ ደሓነ በሃሊ፣ ዝኣመነ ደሓነ ማለት ግን ካልእ እዩ። ኦኬ፣ ከምኡ ኣይኮነን። እቲ ኣተራጉማ ብኩሉ ገላቢጦም እዮም ምሂሮሞም ዘለዉ። ኦኬ፣ ሰባት ድማ ኣለዉ መላእኽቲ ይረኣዮ እኳ እዮም። መላእኽቲ ይረኣዩኻ እዮም፣ ኖርማል። ኦኬ፣ ትሪኦም ኣሎ መላእኽቲ፣ ድሕግዙኻ ከዓ መላእኽቲ ኣለዉ። ኦኬ፣ ኣነ ብዙሕ ግዜ ኣብ ሂወተይ ከይረኣኽዎም ድረኣኹ ከዓ ኣሎ። ቢዩቲፉል፣ ብጣዕሚ ቢዩቲፉል፣ ብጣዕሚ ቢዩቲፉል። ዓቢ ነገር ኣይኮነን፣ ምስ ኖርማል። ኦኬ፣ ናብ ነፍስኻ ምስ ቀረብካ ብዙሕ ነገር እዩ። እዚ ከምቲ ሞባይልኩም ኣብ ድሌትኩም ትገብርሉ ብዙሕ ፋንክሽን ዘለዎ፣ እዚ ከዓ ብምስሊ ፈጣሪ፣ እዚ ተምፕል ኦፍ ጋድ ዝብልዎ ከዓ ብምስሊ ፈጣሪ ስለተሰርሐ ብዙሕ ነገር እዩ ዝገብር። ኦኬ፣ ግን ኣብዚ ኩሉ ነገርካ ኣብዚ እዩ። ጥራሕ ንስኻ ኣበይ ፎከስ ትገብር፣ ከመይ ፅሬት ናይዚ ነብስኻ። ኦኬ፣ ሃይማኖታውያን፣ ኦኬ፣ እኹል እዩ ምፍጣሮም፣ መን እዩ ኢሎም፣ መን እየ ኢሎም ዘጣይቑሉ ነገር የለን። ዓጊቦም እዮም ብምፍጣሮም። እዛ ሕጂ ክብለኩም ዝፀናሕኩ እያ ደቂ ነጋውስ። ሃይማኖታውያን መን እዩ ፈጣሪና፣ ከመይ ተፈጢርና ገለ ገለ ኣይብሉን እዮም። እዞም ናትና እዮም ከዓ ከምኡ ዘይብሉ እምበር እቶም ካልኦት ስልጡናት ሃገራት፣ ኦኬ፣ ሳይንቲስት እዮም፣ ይፈልጡ እዮም። ኦኬ፣ እታ ንዓኦም ተድልዮም ግን ይወስድዋ እዮም። መብዛሕትኦም ከዓ ኣብቲ ዝደልይዎ ክበፅሑ ኣይኽእሉን እዮም። ዋላ 20 30 ዓመት ኢንቨስት ገይሮም ኣብ ናታቶም ኣብ ዓይኖም ንምኽፋት ኣብ ነብሶም ንምቕራብ ዋላ ገንዘቦምን ጋዝኦምን ካርዶምን ድህቡ ሰባት ኣነ ፈልጥ። ማታን ዓይኖም ክኽፈተሎም ናፃ ሓንጎል ክጥዕምዎ ደልዩ ኩሉ ጥዒሞሞ ናይ ስጋ ናይ ፈጣሪ ዝሃቦም ክጥዕምዎ ደልዮም ክረኽብዎ ግን ኣይከኣሉን ገሊኦም። ንገሊኦም ግን ቁሩብ ግዜ ድሕን ኣቢሎም ብጣዕሚ ቀሊል። ንኤርትራውያን ካብ ስፒሪቹዋል መሬት ካብ ስፒሪቹዋል ህዝቢ ስለ ድመፁ ኣነ ይብል ቀረባ እዩ። ግን እሱ ስለተፈለጠ ከዓ ውግእ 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 ውግእ። ኤኒወይ ንኩሉ ኣይኮነን ዝግለጸሉ፣ ከምዚ ሕጂ ክብለኩም ዝፀናሕኩ። ምክንያቱ ንኩሉ ኣይኮነን ዝግለጸሉ። ኣብ ዓለም ብዙሓት ዓይነት ሰባት ኢና ዘለና። ኦኬ፣ ብቐሊሉ ስፒሪቹዋል ሰባት እቲ ኣብቲ ስፒሪቹዋል ከማነይ በብዓይነቱ እዩ ዘሎ። ፅፈት ኣሎ፣ ከከም ዝደለኻዮ ኢኻ። ኦኬ፣ ከከም ዝደለኻዮ ኣብቲ ድወዓልካሉ ኢኻ ትኸውን፣ ከምቲ ድወዓልካሉ ኢኻ። እንታይ ኢኻ እቲ ነገር ሲ ሕጂ ንኣብነት እዛ ፒሮ እዚኣ ኣነ ኣብዚ ፅሕፈላ ኣለኹ። ኣነ ድሌተይ ክፅሕፈላ ክእል እየ፣ ምክንያቱ እታ ፒሮ ስለ ዘላትኒ። ተደልየ ናይ መዋግእን ናይ መቃተልን ገለመልተን፣ ተደልየ ከዓ መዕበዪ ንፅባሕ ፅቡቅ ተኺልካ ምኸ ፅቡቅ ነገራት እሱ ኣብ ኩሉ ኣሎ። ኣብ ስፒሪቹዋል ኣሎ፣ ኣብ ሃይማኖት ኣሎ። ግን መብዛሕትኦም እቶም ስፒሪቹዋል ቶታል ኣንደርስታንዲንግ ስለ ዘለዎም ኣየናይ ከም ዝሓይሽ ይፈልጥዎ እዮም። ኣብኡ ክትበፅሕ ከዓ ናይ ግድን እቲ ኩሉ እቲ ነጋቲቭ ትርስሓት እቲ ተሰኪምካዮ ዝመፀኻ ንዓመታት ኩሉ ካብ ኢዮን ካብ ቀደም ዝተመሓላለፈ ኩሉ ነገር ኣብዚኣ ግድፍ ኣቢልካ ኢኻ ትኸይድ፣ which is good. Okay, that's why መሬት እታ ዝበለፀት እያ ነዚ ነገር እዚ ተሰሪሓ ደላ፣ ነዚ ምፅራይ ናይ ስጋ ስሕበት። ኦኬ፣ ንኩሉ ኣይኮነን ዝግለጸሉ። ከምዚ ሕጂ ዝበልኮ ማለት ብዙሕ ግዜ ናብ ነብሶም ዘጥፍኡ ሰባት ኣለዉ፣ ግን ዘይተገለጸሎም ኣለዉ። ገለገለ ግን ይግለጸሎም ይምሳሰሉ ይምሳሰሉ። ኤኒወይ ቀልጢፉ እዩ ዝግለጸሎም ንገለገለ ሰባት ኣብ ቀረባ። ዋላ ሓደ ምሸት ከይዶም ኣብ ሓደ ቦታ ምስቲ ብፁዕ ሰብ ጥቕኡ ቀሪቦም ድሕን ጥራሕ ኢንኳይሪ ዝበሃል ነገር ኣሎ። ይሓቱኻ ይሓቱኻ ይሓቱኻ፣ ተፃፊፍካ ትመፅእ ይሓቱኻ። ሽዑ ንእሽተይ ጥራሕ እዮም ትወፅእ፣ ዓይንኻ ይኽፈት ማለት እዩ ብቐሊሉ። ሙጂ ቅድሚ ሕጂ ኣነ ተዛሪበ ነይረ። ሙጂ ኣሎ፣ ሳድጉሩ ኣሎ፣ እቶም ኣነ ዝፈትዎም ፎሎው ዝገብሮም ማለት እዩ መምሃራነይ ብዙሓት ኣለዉ ብዙሓት። ሕጂ ግን ንሶም እዮም መፂኦም ዘለዉ ርእሰይ። ኦኬ፣ እቶም ዓበይቲ መንፈሳውያን ይብሉ ደቂ ሰባት ባዕሎም ሽግር ይፈጥሩ፣ መፍትሒ የጣይቁ። መንፈሳውያን ኣብቲ ዝደለናዮ ጥርዚ ንሓንጎልና ንምብፃሕ። ኦኬ፣ እዞም ቡዳ እዩ ዝብል ከማን መስለኒ። ሰባት ሽግር ባዕሎም እዮም ዝፈጥሩ። 100 ካብ 100 ሽግር ባዕልና ንፈጥር። ዳሕራይ ነቲ ንሽግርና ክንፈትሕ ከዓኒ ግዜ ነጥፍእ። ብዋላ ሓንቲ ብዜሮ ኸይድና ብዜሮ መፂና ብዜሮ ንኸይድ ማለት እዩ። ግን እቲ ዝበለፀ ኩሉ ድሮብ ጌርና ከም ምስቶም ስፒሪቹዋል ናብ ነፍስኻ ምጥያቕ። ኩሉ ኣበይ እቲ ናይ ሓሳብ ኣይበልኩዎን ነጢረዮ ሌላ። ኦኬ፣ ድሕን ኣብዚ ዘይፀሓፍክዎ ድሕን ነጢረዮ ካብ ርእሰይ ክብሎ ክፍትን እየ እስኪ። ኤኒወይ ብዝኾነ ሓሳብ፣ ኦኬ፣ መንገደኛ ድዮም ዝብሉ ሓራ መንገደኛ እዩ። ኦኬ፣ እቲ ሓሳብ ድሕን መፂ ሒዙካ ከይዱ ጠፊእካ ኣለኻ ማለት እዩ። ስፒሪቹዋል እዚኦም ሃይማኖት፣ ሕጂ ሃይማኖት ጠዋዓ ኣቢሎም ደቂ ሰባት ሓሳብ እዩ ኩሉ ግዜ ዝወስደና። ኦኬ፣ ግን ድሕን ንሕና፣ ኦኬ፣ ሓሳብ ሓቂ ከም ዘይኮነ ፈሊጥና ኣላሊና ኣብ ነፍስና ቀሪብና ምስተ ድመፀ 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 ሓሳብ ኣይኮን እንደ ሄረና ኣብዚ ንህሉ። ኦኬ፣ ምስ ድመፀ ሓሳብ ኣይንኸይድን ኣይንህውትትን። ምክንያቱ ሓሳብ ኣብ ሓንጎል ይመፅእ ይኸይድ ይመፅእ ይኸይድ ይመፅእ ይኸይድ፣ ጠጠው ዝብል ነገር ሓሳብ የለን። ኦኬ፣ ኣበይ ኣሎ ዘይፀሓፍኮ እዚ? ኤኒወይ እቶም ዓበይቲ መንፈሳውያን ይብሉ ደቂ ሰባት እዚኣ ኢለያ እንደ ኣብ መንፈሳዊ ተላልዩ ሓሳብ ሓቂ ኔለ ሓቂ ኣይኮነን። ኦኬ፣ ሓላፍ መንገዲ ብከምዚ ሓላፍ መንገዲ ከም ዝኾነ እቶም መንፈሳውያን ይፈልጥዎ እዮም። ምስ ዝመፀ ሓሳብ ኣይኸዱን እዮም። ምክንያቱ ከዳኽሞም እዩ። ብዙሕ ሓሳብ እዩ ድፍልፍል። ኦኬ፣ ኣብዚኣ in the here፣ ኦኬ፣ here and now፣ in the here and now፣ ኣብዚ ፕረዘንት እዮም ዝኾኑ፣ ኣብዚኣ እዮም ድህልዉ። ኦኬ፣ ደቂ ነጋውስ፣ ኦኬ፣ ኣብዚ ክንህሉ ኣለና። ኣንኩሩ ይሕግዘና ክንፈልጥ፣ ናይ ሓንጎልና የዕብየና። እዚ ናይ ኮርቴክስ ኦፍ ዘ ብሬን ይብል፣ ግሮውስ ኢን ግሮው ኢን ግሬይ ሰብስተንስ። ኣብ ናህና ሓንጎልና ኮርቴክስ ዝበሃል ነገር ኣሎ፣ ግሬይ ማተር ዝበሃል ኣሎ። እቲ ግሬይ ማተር፣ ሰብስተንስ ማተር እዩ ዝበሃል። እቲ ግሬይ ማተር እሱ እንዳበለፀ ይኸይድ፣ እቲ ሓንጎልና እንዳዓበየ ይኸይድ። ፍሱሃት ንኾን፣ ሓንጎልና ውልዕ ውልዕ ብል፣ ሽዑ ሃሃሃሃ ሃሃሃሃ ኢና ንብል። ኢኖ ከቢድ እዩ ሃሃሃሃ ክትብል ናህና ኩነታት ናይ ኤርትራ። ግን ድሕን እቲ ሓንጎል ፀርዩ ትስሒቕ፣ ሃሃሃሃ ስሓቕ እንዳበልኩም ከማን ይስሓቕ ኣይወሲድኩም ኢለ ኣለኹም። ብዝኾነ ቀደም ንሕና ኤርትራ ናፅነታ ከይወሰድ ብኡ ካልኩለጅ ክገብረ ሰብ ኣይስሕቅን እዩ ነይሩ። ኣብ ተጠንቀቕ ነይሩ፣ ብጣዕሚ ሕማቕ ነይሩ። ኤርትራ ናፅነታ ወሲዳ ምስ ተባህለ ግን ሰብ ስማይል ፍሽኽ ክብል ጀሚሩ ነይሩ። ኦኬ፣ ኣይ ማተር ተባሂሉ። ሕጂ ከዓኒ ኣብ ነብስና ክንሰርሕ ኣለና። ምክንያቱ ድሕን ሽግርና ክውዳእ ኮይኑ፣ ኦኬ፣ ናይ ዓለም ኹን ናይ ስጋ ኹን ናይ ዓድና ኹን ኣብ ነብስና ክንቀርብ ኣለና። ስፒሪቹዋል ኣብ ዝኾነ ቦታታት ከማን ኣይኣትዉን እዮም፣ ብፍጹም ኣይኣትዉን እዮም። ኦኬ፣ ሓደ ስንደይ ተዛሪበ ኣለኹ። ሓደ ዳይላ መማ ዋሬቨር ፍሉጥ እዩ እቲ ሰብኣይ። ኣብ ሓደስ ንሓደ ቆልዓ ክስዕሞ ርእየዮ። ሕጂ ንሱ ስፒሪቹዋል እዩ ዝበሃል። ብጣዕሚ ተቢለ ከምዚ ክገብር ሲ ናይ ብሓቂ ስፒሪቹዋል ድዩ? ኦኬ፣ ሕጂ እዚኣቶም ሰባት ግን ውልድ ክብሉ ከለዉ ኣብቲ ገዳም ምስ ኣተዉ እዮም። ሕጂ እቶም ካልኦት ኣይኮኑን፣ ኩሉ ነገር ድረኣዩ። ሕጂ ሲ ኣነ ሰንቢደ ኤኒወይ። ስለዚ ሲ ኣብ ኩሉ ስፒሪቹዋል ኢልካ ከማኒ 100 ካብ 100 ከይትብ፣ ምክንያቱ ከኢለኩም እታ ፒሮ ከም ዝፀሓፍካላ። ኦኬ፣ ብዙሓት ኣለዉ ስፒሪቹዋል ኢና እንዳበሉ ከዓኒ ዘታለሉ። ኦኬ፣ ሶ ክንፈልጥ ክንክእል ኣለና። ግን ኣብቲ ስፒሪቹዋል ቦታ ክትበፅሕ ግን ናትካ ውርሻ ፈጣሪ ዘውረሰካ ስለ ዝኾነ፣ ዘውረሰና ስለ ዝኾነ ክንበፅሕ ክንክእል ኣለና። ኣብዛ መሬት ክንመፅእ ከለና ንዑ ኢና መፂና፣ ንኽንዋለድ ጥራሕ ወይ ከዓኒ ንኽነፍሪ ወይ ከዓኒ ቢልድ ክንገብር ኣይኮን። እዛ ዓለም ሓፍ ከነብላ፣ ካብቲ ዘላቶ ናይ ውግእን ናይ መከራን ናይ ገለመለንሲ ሓፍ ከነብላ እሞ ተፋቒርና ተተሓሒዝና ክንዓቢ፣ እቲ መሬት ከዓኒ ከሕውየና። ድሕን ንሕና ተፋቒርና ንዋግኣሉ ንበኣሰሉ የለን። እታ መሬት ትፀፍፍ፣ ባዕላ ነብሳ ተፅሪ፣ ሓፍ ንብል፣ ናህና ኮንሽስነስ ሓፍ ይብል። ዝነውሐ ግዜ ከዓኒ ሕጉሳት ኮይና ንነብር። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዝየ ብዕብየ። ቻው።